ንናጊስ ሓደ ናይ ተኻዊ ሰብ ጸጋ ከትምርዖ ቤተሰብ መርጽዋ ካባይ ብዕድመ ኣጸቢቑን ዝኣቢ ኣይመርዖን ኢላ ምሰት ኣንፈቶ ዝበለቶ ሻርሞን ተመርዓወት ምስ መራሒ ታክሲ ሻርሞን ደስ ዘብል ሓዳር መስሪታ ወዲ 4 ዓመት እንጓል ሓንቲ ዓመት ወሊዳ ብሰላም እንደ ኣበየት ከላ ወለዳ ግና ክብረና ኣዋሪዳ ኢሎም ሕነ ከውጹላ መዓልቲ እንዳሓለወ ሓጊዮም ናጊስ ምስተመርዓው ድሕሪ 4 ዓመት ኣቦኣ ኣዲኣ ሓወቦኣ ከምኡን ሓዋ ኮይኖም ኣብ ትነብረሉ ገዛ በፂሖም ፈግእዋ ምስ ወደቐት ክሳብ ዝደኽሙ ገረፍዋ ስቃይ በዚሕዋ እንታይ ወጥኳ ዘገላግላ ይረኸበትን ናጊስ ደኸመት ጨካንዮም ኣብ ዋዕብቀን ንክልተ ደቃ ኣብ ልዕሊ ዚንጎ ደይቦ ንትሓት ሰንድም ቀተልዎም እዙ ናይ ኣካሎምን ነጓሎም ናጊስ ካብቲ ቦታ ኣርሒቕ ኣቢሎም ደጋጊሞም ብኻራ ወግእዋ እዙን ስለዚ እገቦም ናይ ጥይት መዓታ ዝነውላ ሻርሞ ናይ ታክሲ ስርሑ እንዳሰርሐ ነበረ ጸኒሑ ናብ ገዝኡ ምስ ተመልሰ ግዙሕ ማዕለምዲ ዝኾነ ሕብረተሰብ ኣብ ልዕሊ ካልእ መውዳእታት ዘይብሉ ስቃይ እንዳውረደ ግና ከም ሰናይ ጽቡቕ ባህሊ እንዳተቖፅረ ካብ ወለዶ ናብ ወለዶ ምትሕላፉ ቀፂሉ ይርከብ ነቲ ካልእ ኣትሕት ኣቢሉ ምእዛብ ጥራሕ ዘይኮነስ ክሳብ ሞት ዘብፅሕ ናይ ኣካል መውዳእቲ ኣብ ካልእ ንምፍጻም ብልምዲ በቲ ሕብረተሰብ ባህሊ ዝተፈቐደሎም ጉጅለ ኣለዉ ከምኡ ልማድ ዘለዎም ሕብረተሰብ ዝኾነ በደል ክፍጽሙ ከለዉ ናይ ሃገሩ መንግስቲ ግደፍ ኣይብሎን እዩ ሕጊ ሃገሩ ኣይፈርዶን እዩ ነቲ ሃገር ኣክበርቲ ሕጊ ተሓበሩ እምበር ግደፍ ኣይብልዎን እዩ ስለዚ ሓደ ነቲ ሓደ ብሓለንጋ ሽግር መኸራ ክገርፎ ከሎ ዘድሕኖ ሰብ የለን ነዚ ኣብ ባሓላ ከም ኣብነት ዝኾና ኣዋልድ ፓኪስታን ናይ ታንዛንያ ኤልቢኒታት እዮም ኣዋልድ ፓኪስታን ብሕማቕ ልምዲ ዝተሰለቡ ኣወዳት ናይ ቀቢላ መርሓቲ ናይ ክብሪ ዕዳ ከፈልቲ ኮይነን እየን ኣዋልድ ሰብ ምዃነን ተሪፉ ነውዳት ባራዩ ኮይነን ይሽየጥ ይቕተላ ኣብ ፓኪስታን ብፍላይ ኣብ ግዝኣት ፑንጃብ ዝነብሩ ሰባት መንግስቲ ኣያድሕኖምን እዩ ፖሊስ ወተሓደር ኣይሕልዎምኒ እቲ ምንታይሲ ኣባላት መንግስቲ ፖሊስ ወተሓደራት ሓዊስካ በቲ ልምዲ ገመድ ዝተተኣሳሰሩ ስለ ዝኾኑ ካብ ኮነ ኣዋልድ ናይ ስቃይ መኸራ ቀጻሊ ምስ ተሓንገጣየን ናይ ታንዛንያ ኤልቢኖታት ጠንቆልቲ ብዘምልኹ ማሕበረሰብ ብዘስካሕካሕ ኣቀታተላ እንዳሞቱ ኣካላቶም ገዝኡ ናይቲ ልምዲ ብዝኾኑ ፖለቲከኛታት ሓብታማት እንዳተገዝአ ይነብሩ ናይ ታንዛንያ መንግስቲ ኮነ ናይ ጸጥታ ሓይሊ ንኤልቢኖት ንምድሃን ካብ ብልቡ ክጽዕር ኣይረአይን እዩ እቲ ዘገርም እዚ ኩሉ ግፍኢ ኣብዚ ክፍለ ዘመን ምቕጻል እዩ ሕጂ ሕማቕ ልምዲ ዝተመረዙ ማሕበረሰባት ኣብ ሃገሩ መልእም ይርከቡ ብፓኪስታን ዝኾነ ኣቐድመ ክስማዓኩም ፓኪስታን ናይ ጓል ፕራይም ሚኒስተር ዝተመረፀትላ ሃገር እያ ኣብ ከተማ ንግድን ኣብ ዝተፈላለየ ሙያታት ዝተዋፈረ ኣዋልዲ ይረአየን ኣብ ውሽጢ ሰራዊቱን ኣብ ውግእ እኳ እንተዘይተባህለ ብሕክምናን ካልእን ተዋፊረን እየን ግና ኣብ ገጠር ናይ ዝነበረ ኣዋልድ ብፍላይ ኣብ ፓኪስታን 48 ሚታዊት ብዝሒ ብምሓዝ ሰፊሕ ግዛት ዝሽፈነ ፑንጃብ ቀቢላ ብፍጹም ዘርኢ ኣይኮነን ሕጂ ንመሰል ናይ ደቂ ኣንስትዮ ዝቃለሳ እንዳበዝሓ ይመጽኣ ከም ዘለዋ ይስማዕ እዩ ኣዋልድ በወዳት መጥቃዕቲ ከይወርደን ናይ ንብረት ተካፈልቲ ክኾና ሓለዋ ዘካየደለን ሕጊ እውን እንዳወፅአ ግና እቲ ሕጊ ከይጸድቕ ዝቃወሙ ከም ዘለዉ ተረኣዩ ኣብ ደንጋሊል ኢታባድ ሳዳኻት ብዘስካሕካሕ መንገዲ ተቐትለት ሳዳኻት ጓል 16 ዓመት እያ ነይራ መሓዝኣ ብሰንከት ሕማቕ ልማድ ዝተኣዘዘላ ዝተመደበላ እንተዘይኮይኑ ዝፈተወቶ ክትምርዖ ከም ዘይፍቀደላ ስለ ዝፈለጠት ኮብለለት ሳዳኻት ክኩብልሉ ሃጊስኪ ተባሂላ በቲ ናይቲ ከባቢ ሽማግለ ተታሓዘት ብበትሪ እንዳቐጥቀጡ ፍቁራት ብዝሓደምሉ መኪና የዕደዋ ገጠም ኣቢሎም ኣሲሮም ናብቶም ፈራድ ወሰድዋ
ኣሻቦም ናይቲ ከባቢ ክብሪ ምዘዋርዱ ፍቁራት ተሓቢርክ ኢሎም ዝረሰሐ ክብረና ምእንታን ክትጸሪ ክትቅጽዕ ኢሎም ፈረድዋ ሽዑ ኣብ ሳዳኻትን እታ መኪና ላምባ ተነስነሰ በታ ዝተዓጽወታ ሓዊ ፈነውላሞ ዓይኖም እንዳረኣየ ሰምዐ መኪና ተተኮሰት ካውን ኢኖም ኩነታት ሳዳኻት ገምትዎም ንጽባሒቱ 15 ናይቲ ቀቢላ ፈረርቲ ኣብ ታሕቲ ቁጽር ከም ዝኣተው ተጻሒፉ እቲ ዘገርም ናይ ሳዳኻት ኣደን ሓዋን ኣብቲ ኣኼባ ተሳቲፎም ውሳነ ምስምኦም እዩ ናይ ከባቢና ክብሪ ኣዋሪድያ እሞ ትሙት ኢሎም ኣደን ሓዋን ፈረድዋ ኣብ ፓኪስታን ኣዋልድ ናይ ክብሪ ዕዳ ከፈልቲ ኮይነንን ብደመን ኣካላተን ብከብረን ይከፍላየን ናይ ክብሪ በዓል ዕዳ ዝኾናሉ መንገዲ ዝተፈላለዩ ኣብ ፓኪስታን ወዲ ክምርኣኪ ኢልዋ እምቢ ምስትብል ቤተሰብ እቲ ወዲ ክብረትና ተተንኪፍ ኢሎም ኣገዲዶም እንዳኣመፁ እንዳሓረሙ እንዳቃጸሉ እንዳቀተሉ ወይ ብኩሉ መቅጻዕት ሕነ ክፈዱ ይኽእል እዮም ማርያ ሰዳት ናይ ፓኪስታን ርእሰ ከተማ ኢስላማባድ ናይ ህፃናት ቤት ትምህርቲ መምህር ኮይና ትሰርሕ ነይራ 19 ዓመት እዩ ዋና ናይቲ ቤት ትምህርቲ ንወዱ ክትምርዓ ሓተታ ኣይኮነ ዝበላ ወዲ ካብ ዕድሚኣ ብክልተ እጽፊ ኣቢዩ ከም ተወሳኹን ስለዘይደለቶ ኣይከውን በለት ተጽዕነ ምስ በዝሓ ስርሓ ገደፈት እንተኾነ ግና ዋና ናይቲ ቤት ትምህርቲ ክብሩ ከም ዝተተንገፈ ቆፂርዎ ሕነ ከውፅኣላ መዓልቲ ቆረጸላ ማርያ ከም ናይ ቀደም ምሸት መሲልዋ ኣብ ገዛኣ ደቂሳ ነይራ ግናታ ምሸት 5 መልኣኸ ሞት ናብኣ ዝመጹላ ምሸት ነበረት ዋና ናይቲ ቤት ትምህርቲ 4 ሰባት ኣኸቲሉ ናብ ገዛኣ ምርሐ ማርያ ካብቲ ዝደቀሰትሉ ጎቲቶም ብዝተኸኣሎም ኣቕሚ ኩሉ ቀጥቀጥዋ ምስ ደኸመት ካብቲ ከተማ ኣውፅእ ኣቢሎም ላምባ ነስኒሶም ሓዊ ፈንዩምላ ገዲፎም ኣኸዱም ማርያ ብህይወት ተረኺባ ሕክምና እንተበጻሕት እኳ ኣይተረፈትን 85% ዝኾነ ናይ ስብነት ኣካል ስለዝተቃጸለ ንጽባሒቱ ዓረፈት ገና ጎቢዛ ዘይወድአት ጎያ ዘይጸገበት ጓሌ ማርያ ብጨካናት እንስታታት ተበልአት ክብል ኣቦ ኣብንባት እንዳተሓጸበ ኣምሪሩ ተዛረበ ማርያ ቅድሚ ትንፋሳ ምሕላፉ ንፖሊስ ቀተልታ መን ምዃኖም ብምዝራባ ፍርቆም ተታሒዞም እዩ ናይታ ሃገር ሽማግለታት ግና እቲ ጉዳይ ናብ ጋዜጠኛታት ከበጽሕ ክሲ ከይምስርቱ ንወለዳ ክምህጽን ርእ ይብል ነቲ ዜና ዝሓተሞ ፓኪስታናዊ ታይምስ ጋዜጣ ናይ ክብሪ ቀትለት ንምንታይ ከምዚ ተባሂሉ ብዝብሉ ጥራሕ ዝፍጽም ኣይኮነን ክብረይ ተንኪፋታ ኢሉ እንተ ኣሚኑ ንሰበይቱ ከሳዕያ ከቃጽላ ዝደለየ ክገብራ ከቃትላ ከይተረፈ ይኽእል እዩ ሓደ ግዜ ኣብ ውሽጢ ፑንጃብ ኣብ ላሆር ከተማ ዝነብሩ ሰብኣይን ሰበይትን ኣብ መንገዲ እንዳኸዱ ከሎ እታ ጓል ንሓደ ዝሓልፍ ዝነበረ ሰዓት ክንደኢላ ብምሕታታ ንኽብረ ደፊራት ኢሉ 17 ግዜ ብኻራ ወጊእ ቀቲልዋ እዩ በቲ ቅትለት ናይቲ ከባቢ ሰብ ጽቡቕ ገበርካ በልዎ እምበር ኣይተቃወሙን ኣዋልድ ፓኪስታን ምስ ተመርዓ ብሰብቆተን ኣቑሑት ተገይረን ዝቁፀራ ዝኾነት ጓል ናይ ሰብኣያ ቃል ናይ ምፍጻም ግዴታ ኣለዋ ሰብኣያ ማይ ንምንታይ ኣጢን ኮይኑ ኢሉ ምግራፍ ጥራሕ ኣይኮነን ኣሲዱን ይደፍ ኣላዩ ኣካላውን የጉድሎዩ ሰብኣይ ኣቃጺልኒ ደቂሰ ከለኹ ኣሲድ ፈነውለይ ትብል ዛክያ ሰብኣያ ሓደ ምሸት ዝደፍ ኣላ ኣሲድ ፍርቂ ገጻ ክሳብ ከንፈራ በልዒዎ እዩ ክሳዳ ተመሊጥዩ ከምኡ ኮይና ግና ናብ ዝኾነ ክትከይድ ስለዘይከኣለት ግፍኢ ምስ ዘውረደላ ሰብኣያ ትነብር ካብኡ ዝወለደቶም ደቃ ሓሚሞም ምስ በልዋ ካብቲ ዝኸደትሉ ተመልሰት ኣብ ርእሲዩ ጥንስቲ ነይራ ስለዚ ንብኣታ እንዳፍሰሰት ሙሉእ ኣካላ ሂዛ ብዝነበረትላ ኣዲ ገዛእ ነብሳ ተለዊጡ ናብርኣ እንዳመርሐት እያ ንሳ ክትዛረብ ከላ ሓደ መዓልቲ ኣሲድ ደፍኣለይ ሃፍቱ ላምባ ኣፍሰሰተለይ ከምኡ ኮይነ ተዓፊነ ክሞት ነቲ መዓጾ ፊንስትራ ኣፂሞ ከዱ እዚ እንዳፈለጥኩ ተመሊሰ መጽ
كابزي مس زوجة دقي كأبي أقمي باللين دقيقون حيمو مسبلوني تمليسة عبسبا أي جزعاتي هجي أبزخ في خون كلخو يفرحي نتا مشت اندا ذكركو يفرح تبل نسا كتزارب كلام جانا كان مجمارو حداري حمق نيرو تبل بدريا مسب آيا نوهد سنحيم وليدوم دما يمجنا نيسب آيا نيما آلتاي محرمتي متقعاتي كإلكا منبار عمارا سلازي فتح نمحتات ناب بيت فردي عمرحد نسا كتزارب كلا جانزان نمسرح كحاسب كلخو يكأن أمو مآلتاي حرماني مسمراني ناب بيت فردي كيدا فتح حاتتكو نو مسفلت جازا بزدك أسكولو آسيد دفع علي محراون كأتصالي زقبرويو زربا ناتايو فرق غاص اتبلاشيو هذا عيناون طفأ بدرياغنا كامتن كالوت بخياس قيبلتن ناي سبعونت تماغرتي حاجزوما نسبعا كاساتو اسراتو نا اسر عامت مؤثرتي ابزبانو كعلب جبرت باكستان أول بسن كبري زوار دنقفئي زخف أزسك أتقلت ببيت السبن كترفة يفتس أمخانيوم باكستان أولد أبو نولادو أي ما قلت لانيوم حاون حفتو والتا أيكوني أدى قوالي زبل أرح لبا أوت ساعة تدربيام كبرنا تتنكفو أندابلو نزوالدوا قوالهم حفتو ميقاتلو يقتلوام فارزان إقبال قال إسران حموشان أمت من السنة بارد بيت السبان زمدا كتمرو حتى أقربولا نساقنات فتو سب تمر عبلا حربيت فردي مرقام أمسكيروم يملسو نبروم كبرنا أدفيرايلوم أبك أسر بيت فردي زتصبياز نبرو أبو آكالوت بيت السبا بدار با أمني تقبلوام أتات أنستي فارزانا أف بيت فردي بأمن كتكتكت زدحنا ينبرن أتر مدري أف دقا بيت فردي دفع إلى بأبلا هلم بلد قتلتا أبو عادي حوا حافتا صبق نجر كم زجبرو قصر ويقداس كم ما أسرت يدحنون كم زون ألو بيت سمناي أوالد نحنا زبلنا كي زي تمرخت أحيلهم زي كونس نسب أيك جديف كيو نمتكت كيلون كقاتلوا كقتلوا كقطقطوا نيت حبرت سلم دي فقدلهم ناقيس حدا نيت كبابي سب صقا كتمرኦ ቤተሰብ መርጽላ ካባይ በእድመ አጸቢቁን ዘአቢ አይምርኦኒላ መሰት አይፈቶ ዝበለቶ ሻርሞን ተመርአወት መስመራህ ታክሲ ሻርሞን ደዘበል ሓዳር መስሪታ ወደ 4 ዓመትን ጓልሓንት ዓመት ወሊዳ እንደ አቤት ናብር አብ ሰላም እንደ መርሐት ከላም ወለዳ ግናም ከብረና አዋሪዳ ኢሎም ሐና ከውጹላ ማልቲ እንደ ሐለው ሐጊም ናጊስ ምስተመርአው ድሕሪ 4 ዓመት አቦ አዲ ሓውባ ከምኡን ሓዋ ኮይኖም ኣብትናብረ ገዛ በጽሐን ፈግእዋ ምስ ወደቃት ክሳብ ዝደኽሙ ገረፍዋ እንተ ኣወይትኳ ዘገላግላ ይረኸበትን ናጊስ ደኸመት ጨካኒኦም አቡ ኣይብቃን ንክልተ ደቃ ብልዕሊ ዚንጎ ደይቦም ነታሕተ ሰንዲዮም ቀተልዎም እዚውን ኣያከሎምን ንጓሎም ናጊስ ካብቲ ቦታ ኣርሐ ኣቢሎም ደጋጊሞም ብኸራወ ግእዋ እዚውን ስለዚ እገቦ ናይ ጥየት መዓት ኣዝነቡላ ሻርሞን ናይ ታክሲ ስርሑ እንዳሰርሐ ነበረ ጸኒሕና ብገዝኡ ምስ ተመልሰ ናይ መከራ መዓት ጸንሖም እንታይ ክገብር ክእል ኣብ ፓኪስታን ዝረአ ናይ ክብሪ ቅትለት ንወዲ ቤተሰብ ክብሪ ንምሕላው እምበር ናይቲ ቤተሰብ ኣይኮነን ወይ ጓለ ከም ኣባል ናይቲ ስድራ ኣይትቁፀርን ኣብ ፑንጃብ ሳሒር ናባሪ ዝኾነ መሐመድ ይሲፍ ንክልተ የሕዋቱ ቀቲሉ ኣምሊጥ እዩ ኣዛዚ ፖሊስ ከም ተዛረበ እንተኾይኑ ነተን ክልተ ኣሕዋቱ ዝቀተለን ብሓርያተን ክብሪ ዘዋርድ ስለ ዝበለዩ መሐመድ ይሲፍ ቅድሚ 5 ዓመቱን ክብሪ ኣርሲ ሓይሉ ነዲኡ ወላዲቱ ቀቲሉ
ሽኦ ስድሩ የቀሬታ ጌሩምሉ ከይተከሰሰ ተአስረ ብሰላም ነበረ ነዲኡ ዜና ሓሰን ኣሕዋቱ ክምለስ ዘይሕሰብ ንክልቴን ኣሕዋቱ ብሓደ መዓልቲ ወድአን ኣዋልድ ፓኪስታን ብዘይ ምክንያት ብኣዝማደን ከይተረፈ ይቀተላየን ኣብ ፓኪስታን ብፍላይ ኣብ ግዝኣት ፑንጃብ ዘሎ ቀቢላታት ነተን ኣዋልድ ኣገዲድካ ምእማፅ ነቶም ኣወዳት ክብሪ እምበር ነውሪ የብሉን ነታ ጓል ግን ብምእማፃ ዝወረዳ መጥቃዕቲ ከይኣኽላ ናይ ክብር ዕዳ ከፋሊት ትኸውን ዝተኣመፀቶ ብሓይሊ ምዃኑ እንተዝፍለጡን ሰብኣይ ወይ ስድራ ኣዋሪድናትና ኢሎም ናይ መግረፍቲ መጥቃዕቲ በትሪ የእልቡላ ካብ ኮነ ምእማፅ ምዝራበ ካልእ ፀገም ምምፃእ ስለ ዝኾነ ናይ ከብዳ ኣብ ከብዳ ፂራ ብስቕታ ክተሓልፎ ኣለዋ ጁኒ ሚላ ቤና ኣብ ዝነበረትሉ መዓልቲ ሓቡኣ ወዲ ሓቡኣ ኣገዲዶም ኣመፅዋ ዝምስክር ስለ ዘይተረኸበ ክክሰሱ ኣይተኽኣሉን ናይ ጁኒ ሚላ ሽግር ግና በዚ ኣብ ቀን ጠኒስያ ምጥናሳ መስኪሩለይ ኣይልዩን ኮይኑን ቅድሚ መርኣ ርክብ ብምፍፃም ብናይ ዝሙት ሓጢኣት ተኸሰት በደለኛ ተባሂላ 100 ኮርማጅ ኣብ ዝዋና ክኣሉ ተፈርደት በቤተሰባ ዝተፈረደት ጀኒ ሚላ እቲ በደል ናታ ተሓሲቡ 100 ኮርማጅ ትግረፍ ተባሂሉ ተወሰነላ ስድራ ብፅንኦ ስለ ዝለመኑ ግና እቲ መግረፍቲ ናብ 3 ዓመት ማእሰርቲ 10 ኮርማጅ ከተሕረም ተቐየረላ ኣዋልድ ፓኪስታን ከምዚ ዓይነት ጉድን ናይ መዓልታ ሕይወተን እዩ ኣብ ፓኪስታን ኣዋልድ ናይ ክብር ዕዳ ዝኸፍላ ናይቲ ስድራ ዕዳውን ዘጠቃልል እዩ ኣቦይ ወዱ ዝኾነ ጉድለት ምስ ዝረከበሉ ሓፍቲ ወይ ጓሉ ንክትከፍል ናይቲ ቀቢላ ልምዲ ይፈቀድ እዩ ወሪዱ ንዝተባሃለ በደል ዘከሓስ መቅፃዕቲ ኣብታ ዋላ ሓደ ዘይገበረት ጓል ይዓለብ ሓንቲ ጓል ምስ ትእመፅሞ ከይዳ ምስ ትከስስ 4 መስከርቲ ክትቐርብ ትእዘዝ መስከርቲ እውን ኣወዳት ጥራሕ ክኾኑ ኣለዎም ኣዋልድ ሙስሊም ዘይኮኑ ሰባት ንምስክርነት ክፅቡ ኣይፍቀደሉን እዩ መጥቃዕቲ ኣመፅ ብፀልማት ኣብ ፅማ ዝካየድ እምበር 4 ኣወዳት ኣብ ዝርኢሉ ቦታ ክኸውን ኣይክእልኒ ስለዚ እተን ኣዋልድ ተማጊተን ከይረትኣ ሕጊ ናይቲ ልማድ ኣፊድዎን እዩ ፖሊስ ዳኛታት ምስቲ ልምዲ ዝተተሓሱ ስለ ዝኾኑ ነቲ ክሲ ኣኽቢዶም ኣይርእዎን እዩ ሓደ ግዜ ኣቦን ጓሉ ምስ ሓደ መንእሰይ ክትዛረብ ርኤሉ ንክልቲኦም ቀተሎም ናይ መጀመርታ ቤት ፍርዲ ነቲ ኣቦናይ ሕልፈት መኣሰርቲ ፈረዶ እቲ ዝዓለኣለ ቤት ፍርዲ ግና ዝኾነ ወላዲ ወይ ኣቦ ጓሉ ምስ ኣወዳት ደው ኢላ ምርኣይ ስለዘይደሊ በደለ ኣይኮነ ኢሉ ብነፃ ኣፋኖም ነዋልድ ፓኪስታን ስድርአን ሕጊ ፖሊስ ዳኛ ኣይትበል ካልእ ክንደቲ ስለዘይግደሰለን ምስ ጨነቐን ክሳብ ነብሲ ቅትለት ምፍፃም በፅሐን ብሓፈሻ ኣብ ዓለም ብምክንያት ናይ ክብሪ ቅትለት ኣብ ዓመት 5,000 ዝኣክላ ኣዋልድ ከም ዝቅተላ መፅናዕትታት ኣረጋጊፂ ይብል መፅናዕትታት ከም ዝሓበሮ ኣብ ነፍሲ ወከፍ መዓልቲ 2 ኣዋልድ ብናይ ክብሪ ቅትለት ይሞታ ኣብ ነፍሲ ወከፍ መዓልቲ 9 ኣዋልድ ይእመፃ ኣብ ዓመት ልዕሊ 1,000 ደቂ ኣንስትዮ ይቅተላ ሕጂ ድማ ናብ ጉዳይ ታንዛንያ ኤልቢኖታት ከብለኩም መወዳእቱ ዘይተፈልጠ መዓት ናይ ሓደ ሃገራት ኩነታት ብኦምቃት ክትዕዘብ ከለኻ ኣይኳንዶ ክትርድኦ ዝተሓዋወሰ መትሓዚ መጨበጢ ዘይብሉ ስምዒት ይፈጥር ንኣብነት ኣብ ታንዛንያ ዲሞክራሲ ነፃ ምርጫ ብምክያዱ ከምዚ ዓይነት ወረ መፍተቶም ዝኾኑ ናይ ምዕራብ መራኸቢ ብዙሓን እንዳተቐባበላ ኣሞጊሶም እዮም የግዳስ ኣብታ ሃገር ምርጫ ዝበሃል ነገር እንተዝተረፍ ዝሕሾም ከም እንስሳ ዝህደኑ ዜጋታት ምሕላዎም ከም ቀንዲ ቁም ነገር ቆፂሮም ስፍሕ ዝበለ ሸፈና ይህብዎን እዮም ነቶም ከምኡ ዝኾኑ ታንዛንያ ምትሕላፍ ስልጣን ካብ ምስማዕ ንላዕሊ እቤት ሓብታ ናይቲ ሃገር ካብ ምስማዕ ንላዕሊ ምንባር መሰል ከም ዘለዎም ዘክብረሎም መንግስቲ እንተዝረኽቡ ከመይ ደስ ምስ በሎም መቕታሎም ስቃዮም ዘቃሎም መንግስቲ ይረኸቡን በዜግነቶም ከም ዝኾነ ታንዛንያ መንባር ኣይከኣሉን ከም ኩሉ ታንዛንያ ወፂኡ ናይ ምእታው ናይ ምምሃር ስራሕ ናይ ምስራሕ መሰሎም ካብ ዝሕደጉ ዓመታት ቆፂሩ ሓድሽን ዲሞክራሲያዊ ታንዛንያ ከተድሕኖም ኣይከኣለትን
ኣኳን ዶክተር ድሕኖም ትምገሰሉ ምርጫ ብዝተቃረበሉ ግዜ ናይ ታንዛንያ ኤልቢኖታት ሰማይ ምድርን ዝኽእሎ ዘይመስል ስቕያት ይውስኽ። ዝብኣሰ ዘፈርሕ ድማ ናይ ታንዛንያ ኤልቢኖታት ብገዛእ ወገኖም ብጉራብቶም ብወለዶም ከይተረፈ ዝፍጸመሎም ንእዝኒ ዘስካሕክሕ ግፍዒ ኣብ ቀረባ ክገላገሎም ኢልካ ንምግማት ዘይምኽኣል እዩ። ኤልቢኖ ንቆርበትና ሕብሪ ዝህብ ሜላሚን ዝተሰመየ ከይሓለዉ ዝውለዱ ዝሕዙ ሕብሪ እዩ። ሜላኒን ምስ ዘይህሉ ናይ ሰብነት ቆርበት ጸጉሪ ጻዕዳ ይኸውን። ይእንቶም ናይ ፀሓይ ብርሃን ክርኢ ይጽገም። ታንዛንያ ዝበዝሑ ኤልቢኖታት ዝውለዱላ ሃገር ምዃና ዝትፍለጥ። ኣብ ካልእ ዓለም ካብ 21 ኤልቢኖ ክውለድ ከሎ ኣብ ታንዛንያ ግና ካብ 1400 ሓደ ኤልቢኖ ኮይኑ ይውለድ። ኣብዚ ሕጂ ግዜ ኣብ ታንዛንያ ካብ 100 ክሳብ 150 ዝበፅሑ ኤልቢኖታት ኣለዉ ተባሂሉ ይእመን። ኣብ ሃብታማት ሃገራት ዝነብሩ ኤልቢኖ ንቆርበቶም ናይ ሕክምና መከላኸሊ ስለ ዝረኽቡ ናይ ሂወቶም ዘመኖም ካብ ካልእ ሰብ ኣይነኣስን እዩ። ድኽነት ኣብ ዝተቋፀሮም ሃገራት ዝነብሩ ግና ካብ 30-40 ዓመት ንላዕሊ ዕድሚኦም ኣይነውሕን እዩ። እቲ ምንታይሲ ብድኽነት ምክንያት መከላኸሊ ስለ ዘይረኽቡ ብናይ ቆርበት ካንሰር ሂወቶም ስለ ዝስእኑ። ኣብ ታንዛንያ ዝነብሩ ኤልቢኖ ግና ነዚ ናይ ተዓደሉን። እዞም ኣብ ታንዛንያ ዝነብሩ ኤልቢኖ ብክፉእ ልማድ ብዝተጠቐው ወገናቶም ከም ክፉእ መንፈስ እንዳተረኣዩ ኣብ ልዕሊ ደቂ ሰብ ይግበሩ ተባሂሉ ዘይግመት ጭካነ ዝተመልኦ ተግባር ይፍጸመሎም። ታንዛንያ ኤልቢኖታት ከም ማንም ጎረቤቶም ናይ ክርስትና ወይ እስልምና ወይ ናይ ልምዲ እምነት ሰዓብቲ እዮም። የግዳስ ክርስቲያናት ይኹኑ ሙስሊማት ከምኡ ናይ ባህሊ ልምዲ ሰዓብቲ ከም እምነት ኣሓቶም ኣይርእዎን። ክፉእ መንፈስ ይብልዎም፣ ዝተረገመ ይብልዎም። ናይ ታንዛንያ ኤልቢኖታት መከርኦም ኣብታ ዝተወለዱላ መዓልቲ ይጅምር። ኤልቢኖታት ክውለዱ ከለዉ ኤልቢን ምዃኖም ምስ ተረጋገፀ ካብ ርጉማት ተቆፂሮም ገና ብህፃነቶም ብስሚ ክቅተሉ ጎራበትን ኣዴታቶም ይመክራ። ኣዴታቶም ምስ ጋኒን ስጋ ይርከብ ስለ ዝፈፅማ ኢሎም ስለ ዝኣምኑ ዝውለዱ ህፃንቲ ከም መናፍስቲ ይረኣዩ። ክፉእ መንፈስ ብምዃኑ ካብ ኣካላቶም ቁራፅ ብዝተወሰደ ዝተቃመ መድሓኒት ንፅቡቅ ዕድል ንመእከቢ ሓብቲ መፍትሒ ይኸውን ኢሎም ደምዲሞም እዮም። ስለዚ እንዳቃተልዎም ወይም ብሂወት ከለዉ ናይ ሰብነቶም ኣካል ብኻራ እንዳቆረፁ ናብ ጠንቆል ተወስድዎም። ኤልቢኖታት ከይተቃተሉ ኣካሎም ምዝቁረፅ እቲ መድሓኒት ፅቡቅ ዝሰርሕ ተባሂሉ ስለ ዝእመን ዓይኖም እንዳርኣይ እንዳሰመ ይቆርፅሞ። ክቆርፅዎም ከሎ ብሓይሊ ኣብያት እንተስሚዖም ናይ ጠንቋሊ መንፈስ ብርትኡ ከም ዝኾነ መርኣይሎም ይኣምንዮም። ብፍላይ ንህፃናት ምስ ሂወቶም ኣካላቶም ምቁራፅ ናይቲ ጠንቋሊ መንፈስ ዝፈትወይ ተባሂሉ ይእመን እዩ። ምስ ኤልቢኖት ኣዋልድ ስጋ ይርከብ ምፍፃም ካብ HIV ኤድስ ይፍስኡ ኢሎም ስለ ዝኣምኑ ነተን ኣዋልድ ቅድሚ ክፋል ኣካላተን ምቁራፆም ይእምፅወን። እዚ ኣብ ዲሞክራሲያዊት ታንዛንያ ዝረአ ሓቂ እዩ። ኤልቢኖት መናፍስ ስለ ዝኾኑ ይጠፍኡ እምበር ኣይሞቱን ዝብል እምነት ዘመሓላልፉ ጠንቆልቲ ተሓበርቲ ቀተልቲ ኣፊኖም ክወስድዎም ከለዉ ኣበይ ከይዶም ኢሎም ዝሓትት የለን። ፖሊስ ሓለፍቱን ብክፉእ ልምዲ ስለ ዝረስሑ ኤልቢኖ ተሰዊር እንዳበሉ ዝቕብሉ። ሓደ ግዜ መካኒክ ዝነበረ ኤልቢኖ ኣበይ ከም ዝኣተወ ከተፈለጠ ጠፍአ። ከምቲ ልሙድ መንፈስ ስለ ዝኾነ ጠፊኡ ተባሂሉ ኣብታ ከተማ ተዘርበ። ፀኒሑ ዝተረኸበ ሓበሬታ ግና ከም ዝተቐተለ ዘርኢ ኮይኑ ሓለፈ። ኣብ ታንዛንያ ከምዚ ዝበለ ኣስካሕካሒ ፍጻሜ መዓልታዊ ዘጋጥም። ኣብ ታንዛንያ ምስ መናፍስቲ ንዘራቢና ዝብሉ ጠንቆልቲ ንኤልቢኖ ናይ ሰብነት ምቁራፅ ቁፅሪ ሓደ ምክንያት ኮይኖም እዮም። ጠንቆልቲ ንኤልቢኖ ክፋል ኣካላት ንዘምፅኣሎም ልቡ ዝተመነዩ ኩሉ ከሳልጥሉ ከም ዝኽእሉ ዝተዛረቡ ተኣሚንሎም እዩ። ስለዚ ናይ ኤልቢኖት ቆራፅ ሰብነት ንምርካብ ቀተልቲ ይዋፈሩ። በዓላቶም ጠንቆልቶም ቀተልቲ ሰብ ቆፂሮም ሰብነቶም እንዳቆረፁ ብመድሓኒት እንዳቃመሙ ብርብሕ ዝበለ ገንዘብ ይሸጥዎም። ኤልቢኖ ዋላ ምስ ስድሮኦም እንተኾኑን ዘድሕኖም የለን። ወለዶም ከይተረፈ ገንዘብ ተቐቢሎም ንቀተልቲ ሸጥዎም። 3-4 ዝኾኑ ቀተልቲ ገዛ ከፊቶም ይኣትሞ እንዳሓረሙ ይወድቁዎም። ኣብ ዕንፀይቲ ኣደጊፎም የእዳሞም ኣጻብዕቶም የእጋሮም ይቆራርፅዎም። ሓደ ሓደ ኣጻብዕቶም የእዳዎም የእጋሮም ጥራሕ ይኣክሎም እዩ። ሓደ ሓደ ግና
ውሽጢ ኣካላቶም መልሓሶም ከይተረፈ እንዳቆረፁ ይወስድዎም ነቶም ህፃውንትን ካብ ሕቕፎ ኣዴታቶም እንዳወሰዱ ጠንቆልቲ ይህብዎም ጠንቆልቲ ድማ ዝተቆራረፀ ናይ ሰብነት ኣዕፅምቲ ስጋ ጥሒኖም ኣዳቂቖም ከም መድሓኒት ይሸጥዎም ኣብ ንእሽተይ ጥርሙዝ እንዳተዓሸገ ኣብ ፀልም ዕዳጋ ብክቡር ዋጋ ይሽየጥ ነቲ መድሓኒት ዝሓዘ ሃብቲ ብሃብቲ ይኸውን ዕድሉ ዘበለ ጽቡቕ ዝብል እምነት ኣብ ውሽጦም ስለ ዝሰረፀ ካብቲ ዝፍጽሙ ኣስካሕካሕ ተግባር ንላዕሊ ንረኽቦ ኢና ኢሎም ብዝፅበዮ ሃብቲ ልቦም ይስለብ ዲሞክራሲያዊ ታንዛንያ ማለት ከምዚ ዓይነቱ ትርኢት ዘለዋ ሃገር እያ እቲ ቁርፅራፅ ከም ዓይነቱ ዋጋ ወፂሉ ቆርበት 6,000 ናይ እንግሊዝ ፓውንድ ናይ ውሽጢ ናይ ኣካላቶም ሰብነት እንተኾይኑ 55,000 ፓውንድ ሙሉእ ሰብነቶም እንተኾይኑ ድማ 130,000 ፓውንድ ይሽየጥ ጓል 25 ዓመት ኤልቢኖ ሚላሙስ ጸለምቲ ካብ ዝኾኑ ወለዳ ጸጉራን ቆርበታን ጻዕዳ ኮይኑ ተወልደት ናይ ኢንታት ጸጉራን ጻዕዳ እዩ ሓደ መዓልቲ ምሸት ንሃፍታ መጽሓፍ እንዳንበበትላ ከላ ገጾም ዝተሸፈኑ ቀተልቲ ናይ ኣግዶም ማዕጾ ብሓይሊ ከፊቶም ብውሽጢ ኮይኖም ነቲ ማዕጾ ብእምኒ ኣጾሙ ሓያል ብርሃን ፈነውላ እቲ ሓደ ኢዳ ወጢሩ ክሕዛ ከሎ እቲ ካልእ ድማ ካብ መንኩባ ንታሕቲ ዘለዎ ኣካላ ብክንዲገለ ካራ ገይሩ ጎመዱ ደማ ከም ቧንቧ ማይ ይፈስስ ተኣዊት ቆንጆ ግና ዝሕግ ዘይረኸበትን ንወለዳ ኣብ ካልእ ክፍሊ ኣብ ዝደቀስሉ ብደገ ኣፂሞም ነበሩ ቀተልታ ካልኢቲ ኢዳ ንምቁራፅ ክጅምሩ ከሎ ድምፂ ጉራብቲ ስለሰምዑ ገዲፎም ሓደሙ እንተኾነ ግና ነቲ ካልእ የአዳዋ ፍርቂ ቆርጾሞ ስለ ዝነበሩ ብሓካይን ካብ ምቁራፅሲ ኣደው ዓለን በተኣምር ነብሳ ዝተረፈላ ጓል ዝተቆረፁ የአዳዋ ሒዛ ተረፈት ሓደጋ ንዘውረዱላ ገበነኛታት ዝሕዘላ ናይ መንግስቲ ኣካል የተረኽበን ደማ ደም ከልቢ ኮይኑ ተረፈ ሶፊያ ጁማ ኤልቢኖ ኮይኑ ብዝተወለደ ወዳ ዝበፅሖ እንዳዘከረት ክሳብ ሎሚ ንብኣታ ምቁፅፃር ትስእንያ ንወዳ 4 ኣወዳት እቶም ኣመንቲ ጠንቆልቲ ካብ ሕቕፋ መንጢሎም ወሲዶም ላዮም እንታይ ከም ዝገበሩ ብዓይና እንተ ዘይረኣየት የግዳስ ርድኡ ምስ ህይወቶም ንዝወሰድዎም ኤልቢኖታት ገንዘብ ኣብ ዝደለሉ ሰዓት ፀፀኒሖም ክፋል ሰብነቶም እንዳቆረፁ ይሸጥዎም እዛ ኣደ ዝሓለፈ ናይ ሓዘን ነብኣታ ሎሚ ናብ ካልእ ስግኣት ተሰጋጊሩ እምበር ዝሓለፈ ዘርእሰ ተስፋ ይብላን ተጥፍኦ ጓል 2 ዓመታ ጓላ ኤልቢኖ ስለ ዝኾነት ዝሓለፈ ከኣክላ ኣብ ሻዕለት ከም ዝነበረት እያ እቶም ኣረመኔታት እንተመፅኾ እንዳበለት ትስንበድ ጎረባብቲ ኣይከድሕንዋን እዮም ናይ ፖሊስ ሓለዋ የለ መንግስቲ እንተኾነ ምረፀኒ ይብል እምበር ክህልወኪ ኣይብላን እዩ ነቲ ሕማቕ እምነት ናይ ፖለቲካ ሰባት ከይተረፈ ዝኣምኑ ምዃኑ ድማ ቀትለት ኤልቢኖታት ደው ከይብል ገይርዎ እዩ ኣባል ፓርላማ ንምዃን ንምምሕዳር ንዝወዳደሩ ፖለቲከኛታት ሓገዝ ናይቶም ጠንቆልቲ ምድለዮም ህቡ ኣይኮነን ጠንቆልቲ እውን ውድድር ክስዕሩ ቁራፅ ሰብነት ኤልቢኖ ኣምፁ ይብልዎም ሓደ ፖሊስ ዝተተሓዘ ቀታሊ ከም ዝተዛረቡ ክቡር ዋጋ ዘውፅን ኤልቢኖ ናይ ውሽጢ ኣካል ዝዳለው ንምርጫ ተወዳደርቲ ናይ ፖለቲካ ሰባት ንሓብታማት ነጋዶዩ ካብ ኮነ ኣብ ግዜ ምርጫ ዝቐተሉ ወይ ኣካላቶም ዝቋረፅ ንኤልቢኖ ቁፅሪ ይውስኽ ኣብ ንሰከፍ 5 ዓመት ተካይዱ ዝበሃል ናይ ታንዛንያ ምርጫ ንኤልቢኖታት እንተዝተረፈ ይሓሽ ዝበልኩ ነዚዩ ብድጋፍ ጠንቆልቲ ተመሪፀ ዝበለ ኣመሓዳር ወይ ኣባል ፓርላማ ከመይ ገይሩ ንጠንቆልቲ ከቃወም ሞት ናይ ኤልቢኖታት ከኣግቱ ይኽእሉ ኤልቢኖታት ተጠንቂቆም ነብሶም እንተዝሕልማ ብኣባላት ስድራውን ንመሸጣ ክቐርቡ ይኽእሉ እዮም ኣብታ ሃገር መንግስቲ የለን ድዩ ፖሊስ ምምሕዳር የለን ዲ ዘብል ሕቶ ምላኣሉ ዝተረፍ እዩ እንተኾነ ግና እዛ ዲሞክራሲያዊት ምርጫውን ኣብ 5 ዓመት ይገብር ትብል ሃገር እዚ ክፉል ማዳ ኣብ ኣደባባይ ክወፅእ ፈፂማ ኣይደልን እያ በቲ ካልእ ሸነኹ ድማ እዞም ሰበስልጣናት ስልጣኖም ዝረኽቡ ብሓገዝ ጠንቆልቲ ስለ ዝኾነ ቀተልቲ ኤልቢኖ ክንደቲ ምክታል
ኣይግበረሎም ሰሓቲሎም ኣብ ታሕቲ ቁፅር ዝኣትውን ዓይነይ መስከርቲ ኣይተረኸቡን ተባሂሉ ይፍነው ተፈሪዶም ዝተባሃሉን ካብ 2 ዓመት ንላዕሊ ክእሰሩ ኣይረኣዩን እተን ናይ ዓለምና ሓብታማት ዝበሃላ ሃገራቱን ብዛዕባ እዚ ጉዳይ ኣልዒለን ንመንግስቲ ታንዛንያ ፀቕጢ ኣይገብራንን ናይ ታንዛንያ ኤልቢኖታት ግና ኣብዚ ዓለም ኣሎ ዝበሃል መከራ ስቃይ ኣብ ዝማኖም ከም ቆሪ ለይቡ ምስ ስቃዩ ቀፂሉ ይርከብ እንታይ ሞ ይበሃል ኮይኑ ዘፈጠረም ፈጣሪ ካብ መዓት የውፃዮም